ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራም ናይ ኣናሓኹም ሰላሕ ዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ዝተኮሎሜ ሎም ድማ ከም ዘንዳሓለፋ ክልተ መዓልቲ ድገበርናዮ ናይ መጨረሻ ግዜ ናይ ኣዋጅ ክንገብር ኢና ንጉሆ ንጉሆ እንዳተሰኣና ናይ እግዚኣብሔር ቃል ከምዚ ጌርና ንገዛ ርእስና ንቤተሰብና ንቢዝነስና ንኣገልግሎትና ንሂወትና ንመጻኢና እንተ ደኣ ናይ እግዚኣብሔር ቃል ንእውጅ ተደኣ ኮይንና ሂወት ኢና ንዘርአሉ። ምክንያቱ ድመፃ ዘለዋ ናይ ሂወትና መዓልቲ በቲ ሎሚ ንእውጆ ናይ ኣፍና ቃል ስለ ድስራሓ ኩሉ ግዜ ድስምዐኩም ኣይተኣውጅዎ ናይ እግዚኣብሔር ቃል ግን ከምዚ ጌርኩም ኣውጅዎ። ስለዚ ናይ እግዚኣብሔር ቃል ከመይ ንኣውጆ ሓቢርናሎ መዓልቲ ክንእውጅ ኢና። ኣነ ድእውጆ ቃል ምሳይ እንድሕር ክደግሞ ጀሚርኩም ኣብ ሂወትኩም ተፅዕኖ ክፈጥር እዩ። ሃሌሉያ። ሎሚ ስለ በረኸት ክንእውጅ ኢና ኩልና ከምዚ ንበል፣ እቲ ብመንፈሳዊ በረኸት ዘበለ ብክርስቶስ ኣብ ሰማያት ዝባረኸኒ ኣምላኸይ ብሩኽ ይኹን። ንነፍሰይ ካብ ጸልማት ናብ ዘገርም ብርሃን ዘውፅኣ ኣምላኸይ ይባረኽ። እቲ ንሕይወተይ ዝጓስያ ምንም ዘየጉድለላ ናብ ልሙዕ ሸኻ ዝመርሐኒ ንነፍሰይ ድማ ዘህደአኒ ምእንቲ ስሙ ብመንገዲ ጽድቁ ዝመርሐኒ ኣብ ቅድሚ ገጽ ጸላእተይ ማኣዲ ዝሰርዓለይ ሳህሉን ምሕረቱን ዕድመይ ኩሉ ዝኽተላኒ ኣምላኸይ ስሙ ብሩኽ እዩ። ክብሪ ኩሉ ንኣምላኸይ ይኹን። ደግነቱ ንኸውሪ ንጉስን ካህንን ዝገበረኒ ከምቲ ንሱ ዘለዎ ንዓይ ድማ ከምኡ ዝገበረኒ ኣምላኸይ ይባረኽ። እቲ ብወዱ ክወርሶ ዝገበረኒ እቲ ኣብ የማኑ ዘቐመጠኒ ኣምላኸይ ይመስገን። እቲ ዝቐደሰኒ ዘጽደቐኒ ዘድሓነኒ ኣቦይ ብስም ኢየሱስ ይመስገን። ጸግኡ ምሕረቱ ኣብ ሕይወተይ ብዙሕ እዩ። ኣብ ዘመነይ ኩሉ እግዚኣብሔር ናይ ሕይወተይ ጓሳ እዩ። ኣብ ዘመነይ ኩሉ ዝጐድለኒ የብለይን። ኣብ ዘመነይ ኩሉ ረድኤት ኣምላኸይ ምሳይ እዩ። እግዚኣብሔር ኣምላኽ ኩሉ ግዜ ኣብ በረኸቱ ስለ ዘንብረኒ ክብሪ ኩሉ ንዕኡ ይኹን። ኣብ ዘመነይ ኩሉ ወሃቢ እየ። ኣብ ዘመነይ ኩሉ ብክርስቶስ ብሩኽ እየ። ኣሜን። ኣምላኽ ሰማይ ንኹልኹም ይባርኽኩም። ከምዚ እንዳገበርኩም ኩሉ ግዜ ናይ እግዚኣብሔር ቃል ንሂወትኩም ንጥዕናኹም ንናብራኹም ኣውጁ። ክርስቶስ ብሩኻት ይኹም። በረኸትኩም ግን ብኣፍኩም ኩሉ ግዜ ተዛረብዎ። ሎሚ ንጐይታና ኢየሱስ ክርስቶስ ኣብ ሂወትኩም ወሲንኩም ደይተቐበልኩም ሰባት ተደ ኣለኹም ብየሱስ ዝኣመነ ናይ ዘለኣለም ሂወት ይቕበል እሞ በዛ መዓልቲ እዚኣ ናይ ዘለኣለም ሂወት ንክትቀበሉ ንጐይታና የሱስ ክርስቶስ ክትቀበልዎ ብክብሪ ዕድመኩም። እቶም ክትቀበልዎ ዝወሰንኩም እዛ ጸሎት ምሳይ ጸልዩ። እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ ይኣምን ኣለኹ። ኢየሱስ ክርስቶስ ስለ ሓጢአተይ ከም ዝተሰቕለ ዕዳ ሓጢአተይ ኩሉ ከፍ ኢሉ ከም ዝፈጸሞ ስለይ ከም ዝሞተ ኣምላኽ ብሳልሰይቲ መዓልቲ ካብ ምዉታት ከም ዘተንስኦ ይኣምን ኣለኹ። ንክርስቶስ ብምእማነይ ካብዛ ሰዓት ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብእምነት ይቕበለካ ኣለኹ። እዛ ጸሎ ዝጸለኹም ኣምላኽ ሰማይ ይባርኽኩም። በዚ ብታሕቲ ዘሎ ኣድረስና ኮንታክት ግበሩና ደድልየኩም ሓገዝ ከዓ ክነዳልወልኩም ኢና። ሻሎም።